ሰላም ኣብ ኩሉ ኹርናዓት ዓለም ዘለኹም ተኸታተልቲ ናይ ቻነል ከመይ ኣለኹም? ኣብ ዘለኹሞ ሰላምን ጥዕናን ይምነየልኩም። ግዜና ኣኺሉ ሎሚ ድማ ብናይ ሰሙናዊ ፎሬክስ ማርኬት ኣናሊሲስ ተራኺብና ኣለና። ሼር ላይክ ሳብስክራይብ ጌርኩም ክሳብ መወዳእታ ክትከታተሉኒ ድማ ብኣኽብሮት ይዕድመኩም። ኣብዚ ናይ ፎሬክስ ማርኬት ኣናሊሲስ ዝገብሮ ወይ ዝርግሖ ቪድዮታት ኩሉ ግዜ ኣነ ዝጥቀመሉ ናይ ቴክኒካል ኣናሊሲስ ወይ ድማ ቴክኒካል ማርኬት ቻርቲ ማለት እዩ። ንምንታይ ኩሉ ግዜ ቴክኒካልስ ወይ ቴክኒካል ዝለዓለ ሪስክ ሪዋርድ ክትገብረሉ ትኽእል፣ ከምኡውን እቲ ፍሉጥ ዝኾነ ኤርያ ናይ ስቶፕ ሎስካ ወይ ታርጌትካ ክትገብሮ ትኽእል፣ ብቐሊሉ ኣይደንቲፋይ ክትገብሮም እትኽእል ዞንስ ስለ ዘለዎ ሓደ ነቲ ኤርያ ኦፍ ቫሊ ወይ ድማ ነቲ ናትካ ሳፖርት ወይ ሬዚስታንስ እንድሕር ብልክዕ ረኺብካዮ ሓደ ዝለዓለ ናይ ምዕዋት ፕሮባቢሊቲ ዘለዎ ዓይነት ስትራቴጂ እዩ። ስለዚ ኩሉ ግዜ ከም ነፍሲ ወከፍ ካልእ ናይ ትሬዲን ስትራቴጂታት እቲ ፕሮባቢሊቲ ዳዩ ዝፈላለ እምበር እዚ ዝበለፀ ስትራቴጂ ወይ እዚ ዝሓሸ ስትራቴጂ ትብሎ ነገር የለን። ኩሉ ኣብቲ ናትካ ሪስክ ማኔጅመንትን ኣብቲ ናትካ ናይ ኢንትሪ ኤንድ ኤግዚት ፖይንት ዝምርኮስ ማለት እዩ። ስለዚ እዚ ድማ ሓደ ቴክኒክ ናይ ማርኬት ትሬዲንግ ቴክኒክ ኮይኑ ቴክኒካል ኣናሊሲስ ይበሃል ማለት እዩ። ስለዚ እቲ ቴክኒካል ኣናሊሲስ ዝገብሮ ኣነ ኩሉ ግዜ ኣብቲ ናይ ሃየር ታይም ፍሬም ዳታ ተመርኪሱ በቲ ትረንድ ዝኸዶ ዘሎ ማርኬት ድማ ክሳብ ኣበይ ክኸይድ ይኽእል ወይ ድማ ኣበይ ክበፅሕ ይኽእል ኢለ ኣናላይዝ ዝገብሮ እዩ ማለት። ስለዚ ብዝያዳ ድማ ብዕሙቕ ዝበለ ንዕኡ ክትመሃሩ ወይ ክትፈልጥዎ እንድሕር ደሊኹም ከዓ ኩሉ ግዜ ላይቭ ክላስ ስለ ዘለና ብዋትሳፕ ኮንታክት ክትገብሩኒ ትኽእሉ ኢኹም። ኩሉ ግዜ ድማ ብሓሳብ ምሳይ ላይቭ ትሬድ ክትገብሩ ትኽእሉ ኢኹም ማለት እዩ። ቀፂልና ነዚ ዝመፅእ ዘሎ ሰሙን ካብ ሶኒ ጀሚርና ማለት እዩ እንታይ ዓይነት ፖቴንሻል ኣናሊሲስ ናይ ማርኬት ኣለውና ሓቢርና ንራይ። ኩሉ ግዜ መጀመሪ ናህና ወይ እቲ መጀመሪ ፖይንት ናህና ዲኤክስዋይ እዩ። ዲኤክስዋይ ማለት እቲ ዶላር ኢንዴክስ ማለት እዩ። ኩሉ ግዜ ዶላር ኢንዴክስ ሓደ ዝለዓለ ፅልዋይ ዘለዎ ኣብ ማርኬት ኣብ ዝኾነ ክሪፕቶ ይኹን ስቶክ ማርኬት ይኹን ዋላ ዋኤቨር ኩሉ ግዜ ብዶላር ስለ ዝዕየር ወይ ብዶላር ስለ ዝምዘን ዳይሬክሽን ናይ ዶላር ምንቅስቃስ ብደቂቕ ምክትታል ድማ ኣገዳስነት ኣለዎ። ኣብ ዝሓለፈ ቪድዮታት እንድሕር ርኢናዮ ኮይና ኣብ ናይ ክልተ ቪድዮ ዝሓለፈ ዝገበርክዎ ኩሉ ግዜ ካብዚ 106.5 ካብዚ ሴል ጥራሕ ኢና ክንፅበዮ ዲኤክስዋይ። ስለዚ እዚ ዲኤክስዋይ ነዚ ኤርያ እዚ ነዚ ስትራክቸር እዚ ብናይ ሃየር ታይም ፍሬም ሰሪሕዎ ዘሎ ሳፕላይ ኤርያ ምክንያቱ እቲ ቅልል ዝበለ ኮንሰፕት ናይቲ ቀዲመ ዝበልኮ ቴክኒካል ኣናሊሲስ ክልበ ፀናሕኩ ኩሉ ግዜ ብናይ ሳፕላይ ኤንድ ደማንድ እዩ ዝኸይድ ማለት እዩ። ስለዚ ኣብዚ ንሪኦ ዘለና ብሉፅ ዝኾነ ናይ ደማንድ ናይ ሳፕላይ ኤርያ እዚ ማርኬት ነዚ ብሬክ ክሳብ ዘይገበሮ ብዙሕ ሳፕላይ ስለ ዘለዎ ፕራይስ ሞር ናይ ምውራድ ተኽእሎ ኣለዎ ኢልና ኣናላይዝ ጌርና ነርና ማለት እዩ። ስለዚ ንክልተ ሰሙን ዝኣክል እዚ ማርኬት እዚ ድማ ብዘይ ምቁራፅ ኦል ደ ዌይ ንሴል ፖዚሽን ይኸይድ ከም ዘሎ ክሊር ንሪኦ ኣለና ማለት እዩ። ስለዚ ነዚ ዝመፅእ ዘሎ ሰሙን ከሕጂ እንታይ ኢና ክንፅበ እንድሕር ርኢናዮ ኣብዚ ሚኒ ስትራክቸር ፎርም ጌርልና ኣሎ ኦልሬዲ ብሬክ ጌርልና ስቲል ማርኬት ናህና ኮምፕሊትሊ ዋላ ትረንድ ናህና ናይ ሴል ዳይሬክሽን እዩ ዘሎ። ስለዚ there is high probability ክሳብ 104 ክሳብ ኣብዚ ኤርያ እዚ ማለት እዩ ዲኤክስዋይ ናይ ምውራድ ማለት እዩ። ብፍላይ ድማ ሓንቲ ፋንዳሜንታል ኒውስ ኣላትና ኔክስት ዊክ ሲፒአይ ትበሃል ወይ ድማ ኮንሱመር ፕራይስ ኢንዴክስ እቲ ናይ ኢንፍሌሽን ዳታ ሪሊዝ ትኸውን ማለት እዩ። እዛ ዳታ እዚኣ ብኔጌቲቭ ዝፀሉ ንዶላር እንድሕር ብፍላይ ሪሊዝ ኮይና ኦል ደ ዌይ ናብ 104.00 ኢና ክንረኽባ ዲኤክስዋይ ማለት እዩ። እዚ ማለት እንታይ እዩ? ዲኤክስዋይ እንድሕር ከምዚ ክወርድ ኮይኑ ኣብቶም ሜጀር ካረንሲስ ከም በዓል ዩሮ ዩኤስዲ ጂቢፒ ዩኤስዲ ዝኣመሰሉ ካረንሲስ ድማ ቡሊሽ ሰንቲመንት ክፎርም ክፈጥር ተኽእሎታት ኣለዎ ማለት እዩ። ስለዚ ኣብ ዝሓለፈ ሰሙን ክንዘራረብ ከለና ዶላር ኩሉ ግዜ ሴል ኢና ንሪኦ፣ ናይ ዶላር ሴል ኢና ክንርኢ፣ ጎልድ ጂቢፒ ዩኤስዲ ዩሮ ዩኤስዲ ድማ ኣብ ዝኾነ ኩነታት ሴል ኣይክንብል ኢና ንባይ ጥራሕ ኢና ንሪኦም ኢልና ኣናላይዝ ጌርና ነርና ማለት እዩ። ሕጂ ድማ እቲ ናቶም ባየርስ ስቲል ሒዞም ኣለዉ ማለት እዩ። ሶ ኣት ኤኒ ታይም ነዚ 105 200 ክሳብ ብሬክ ዘይገበሮ ነዚ ስትራክቸር እዚ ማለት እዩ እዚ ሚኒ
ሳብ ዞን ኣብዚ ፎርም ገይርልና ዘሎ ንስትራክቸር ዝብሬክ ሳብ ዘይገበሮ ዝኾነ ናይ ሪቨርሳል ኩሉ ወይ ድማ ናይ ሪቨርሳል ዝኾነ ኣይርኤናን እዩ ዘሎ ማለት እዩ ስለዚ there is potential market drop all the way to the downside ነዚ እዚ ከምዚ ኢሉ እንከሎ let's go ኣብቶም ካልኦት ካረንሲ ከም በዓል GBP USD ከምኡ ውን ዩሮ USD ድማ እንታይ ዓይነት ኣናሊሲስ ክንገብር ኢና ናብኦም ንሕለፍ بمقصال أبزك الريان قلنا ناي GBP USD تعرينا GBP USD last week توم regular follow تقبرني نزي channel follow تقبرو I can guarantee كل سب أبصبو profit كله مالتي توم traders مالتي نزي structures break ندرجرلنا كابزي نباي position نانريون نزي break سابزي قبرلنا دما sell position أيكن وصلنا لنا أبناي GBP USD analyze ገርና ነርና ድሕሪና maybe دليل ስለዝ ገበርኮቲ ሽዑ ዝነበረ update ስለዝ ገበርኮ ማለት እዩ ድሕሪና እዚ structure ወይ እዚ trend line break ክሳብ ዝገብረልና ክንጽበዮ ኢና ነዚ structures break ድሕሪ ገርልና ድማ all the way ናይ buy ናይ መኻት ተኽእሎ ክንኢልና ኢና analyze ገርና ነርና ማለት እዩ ድሕሪ break out ድማ ንራዮ ቲ sell ዝኾነ ንsell direction ወይ ድማ ንsell ንዓና ክትወና ዝኽእል technicals ዝኾነ ሓበሬታ ኣይሃበና ነይሩ ማለት እዩ እዚ ነርናቲ ናይ ሴል ስትራክቸር ናህና ሕጂ እንታይ እዩ እቲ ኩሉ ግዜ ኣድቫንቴጅ ናይ ቴክኒካልስ እንታዮም ናብቲ ናይ ትረንድ ዳይሬክሽን ስለትኸይድ ሮንግ ኢንፎርሜሽን ወይ ድማ እቲ ሮንግ ዳታ ናይ ምውሳድ ተኽእሎኻ ፀቢብ እዩ ማለት እዩ ስለዚ ነዚ ብሬክ ሳብ ዘይገበረልና እዚ ማርኬት እዚ ሴል ዝበሃል ኣይክነኣቱን ኢና ኢልና ስለዝነበርና ነዚ ስትራክቸር ብሬክ ሳብ ዘይገብሮ ሴል ኣይክንወስድ ኢና ስለዝበልና after this breakout is our entry all the way ድማ ልዕሊ 200 ፒፕ ዝኸውን market gone within this week so ሕጂ እንታይ ኢና ክንፅበይ still market is in a bullish way at the same time mitigate ዘይኮነ market structure ድማ ኣለና ስለዚ there is potential market push up to 1.25 ናይ ምብፃሕ ተኽእሎ ኩሉ ግዜ ከምዚ ካብ ሓደ ትሬን ስቴሽን ኣብታ ስቴሽን እንተዘይ ተሳፊርካ እንተዘይ ሒዝካያ እታ ትሬን ኣብ መንገዲ ከይድካ ኣይትሕዛን ኢኻ ስለዚ እዚ ማርኬት እዚ ድማ እቲ ክንኣትወሉ ዝግበአና እቲ ቡሊሽ ወይ ስቴሽን ኣብዚ ዘሎ ኣብዚ ነርና ማለት እዩ ካልኣይ ስቴሽን ድማ ኣብዚ ነርና ማለት እዩ ቶም ብረቡዕ ብሓደ ዝነበርና ምሸት እዚ ኣናሊሲስ ገርና ነርና ኢና ስለዚ ሕጂ ድማ all the way market ወይ ታ ትሬን ንብላ ዘለና ከይዲ እዩ ኣብዚ ሕጂ we can do nothing ዝኾነ ነገር ኣይክንገብርን ኢና እንታይና ክንፅበይ ሕጂ ኩሉ ግዜ ከም ንፈልጦ ትሬዲንግ is waiting ተፀቢኻ ኢኻ እቲ ትክክለኛ ዝኾነ ኢንትሪ እትረክብ ማለት እዩ ስለዚ ብክልተ መንገዲ ክርአ ኢና ዝኾነ ኢንትሪ ከይሃበትና እንድሕር ናብዚ 1.28500 እንድሕር መፅያ ካብዚ ሽዑ ሪጀክሽን ክንፅበይና ማለት እዩ ቁሩብ ሪጀክሽን ብድሕሪኡ ብሬክ ኣውት all the way up ማለት እዩ ስለዚ ነዚ ብሬክ ሳብ ዘይገበረልና ዝኾነ ባይ ክንረድ ኢና ብካልእ መንገዲ ድማ እዚ ማርኬት እዚ it may retrace back up ክሳብ 1.27500 ናብዚ ኤርያ እዚ ሪትሬስ ክገብረልና ክእል እዩ ካብዚ ሽዑ ባይ ፖዚሽን ክንሕዝ ኢና ማለት እዩ ስለዚ ብክልተ መንገዲ ክንሪኣ ኢና 1.28500 ነዚኣ ስትራክቸር እዚኣ ሪጀክሽን ተረኺብና ስቶፕ ሎስ ናህና ኣባፍ ጌርና ሴል ፖዚሽን ክንርኢ ኢና ማለት እዩ ቢኮዝ ኣብዚ ቢዩቲፉል ዳብል ቶፕስ ፎርም ገብረልና ስለ ዘሎ ማለት እዩ straight away እንድሕር ብሬክ ጌርና ኻ all the way ንባይ ፖዚሽን ክርኢና ንሕጂ ግን we have to wait ከምዚ ሶኒ straight away ሬድ ትኸውን ትሬድ ኣይኮነትን ማለት እዩ እንድሕር ዘኪርናያ ናይ ዝሓለፈት ቪድዮ ዝበለፀ ትሬድ GBP USDን ዩሮ USDን ዝበለፀ ሰጣብ ኣለዋና ዝበለፀ ሰጣብ ኣለዋና ዝበለፀ ኢልና ብዙሕ ግዜ ተዘራሪብና ኣለን ነርና ማለት እዩ ምክንያቱ ኣብ ቀሪበን ነረን ማለት ሬድ ንክኾና ሕጂ ግን ኦልሬዲ ማርኬት ኣብ ናይ ኤክስፓንሽን ፌዝ ኣትዩ ስለ ዘሎ we have to wait ናብ 1.28500 ናይ 30 ፒፕል ኣትና እዚኣ ጋፕ እዚኣ ፊልም ዝገበረትና ሪጀክሽን እንድሕር ረኺብና ብናይ 4 hour ታይም ፍሬም ስቶፕ ሎስ ናህና ኣባፍ ጌርና ሴል ፖዚሽን ክሳብ ኣብዚ ክርኢና ማለት እዩ ወይ ድማ ስትሬት ኣዌይ እንድሕር ሪጀክት ኮይንልና ካብዚ ድማ ካብ 1.27500 ንባይ ንርኢ ማለት እዩ እዚ ግን እዚ ክብል እንከለኹ ግን ኣብዴት እናገበርናዮ ኢና ክንከይድ ምክንያቱ let's say ኣብዚ ክልተ መዓልቲ እዚ ማርኬት እዚ ኣብ ናይ accumulation phase እንድሕር ኣትዩ ከምዚ እንድሕር ኣትይልና ኣብዚ ሓደ ንዓና ክእትወና ዝኽእል ናይ ማርኬት ስትራክቸር ፎርም ስለ ዝገብር ካብዚ ብሬክ ኣውት እዚ ካልእ ኢንትሪ ክንረክብ ንኽእል ኢና ማለት እዩ ኦቨርኦል ግን GBP USD we have to wait ናይዚ ማርኬት እዚ
ኔክስት እንሪኦ ድማ ዩሮ ዩኤስዲ ንሕሪና ጋይስ ቢዩቲፉል ዝኾነ ማርኬት ኮንሳሊዴሽን ፎርም ገይርና ኣሎ ነይሩ። ስለዚ ንዓ ከዓ ኣብ ዝሓለፈ ሰሙን ዩሮ ዩኤስዲ ኤንድ ጂቢፒ ዩኤስዲ ዝበለፀ ሰጣብ ኣለዋና ኢልና ንፅበየን ዝነበርና ማለት እዩ። ሕጂ እቲ ብሬክ ኣውት ኩሉ ግዜ ማርኬት ብሬክ ኣውት ክገብር እንከሎ ፎልስ ብሬክ ኣውት ወይ ድማ ስቶፕ ሓንቲ ተባሂሉ ዝፅዋዕ ኣሎ። ስለዚ ናኻ ብሬክ ምስ ገበረልና ማርኬት ንሪቴስት እንፅበ እዚኣ ስቶፕ ሓንቲ ከምዚኣ ከይትመፀና ማለት እዩ። ድሕሪኡ ግን ኣፍተር ብሬክ ፕራይስ ሪል ብሬክ ኣውት ምስ መፀልና ኦል ደ ዌይ ክንሪኦ ኣለና ክሳብ 100 ፒፕ ስትሬት ኣወይ። ምክንያቱ ኩሉ ግዜ ማርኬት ካብ ደማንድ ናብ ሳፕላይ ካብ ሳፕላይ ናብ ደማንድ እዩ ዝኸይድ ማለት እዩ። ስለዚ ኩሉ ግዜ ዳስዋይ ኣብቲ ክንጅምር ከለና ማርኬት ብሬክ እንድሕር ገይሩ ክሳብ ኣበይ ታርጌት ከም ትገብር በቲ ቴክኒካል ኣናሊሲስ ቅልል ዝበለ ሓበሬታ ክትረክብ እትኽእል ማለት እዩ። ስለዚ ፕራይስ ሓንሳብ ነዚ ስትራክቸር ብሬክ ምስ ገበሮ ድማ ክሳብ ኔክስት ታርጌት ዘሎ እንድሕር ሪእናዮ ኦልሞስት ናይ ኦልሞስት ናይ ክሳብ 100 ዝበፅሕ ፒፕ ማለት እዩ። ያ ኦልሞስት ልዕሊ 95 ፒፕ ዝኸውን ቀዳማይ ታርጌት ማለት እዩ። ሕጂ ድማ እዚ እንድሕር ፎርም ገይርልና ሓደ ማርኬት እዛ ኣኩሚሌሽን ፌዝ እዚ እንድሕር ፎርም ገይርልና እሱ እቲ ዝበለፀ ናትና ናይ ኢንትሪ ፖዚሽን ወይ ድማ ማርኬት እንወስደሉ። ሕጂ ከዓ ማርኬት እዚ ኤክስፓንድ ሪጀክሽን እንድሕር ረኪብና ኣብዚ ዳብል ቶፕስ ከምታ ናይ ጂቢፒ ዩኤስዲ ሲሚላር ፎርሜሽን ስለ ዘላትና ካብዚ ሴል ፖዚሽን ክንወስድ ንኽእል ኢና ክሳብ ኣብዚ ማለት እዩ። ስትሬት ኣወይ እንድሕር ብሬክ ገይራትና ግን ኮንቲኒሽን ንላዕሊ ስቲል ሕጂ ማርኬት ኣብ ናይ ኣብ ትረንድ ስለ ዘሎ ከምቲ ዝረኣናዮ ድማ ዲኤክስዋይ ሴል ስለ ዘሎ ዊ ኤክስፔክት ኮንቲኒሽን። ሕጂ እቲ ናይ ሴል ኦፖርቹኒቲ ዝብሎ ዘለኹ ሜይቢ እታ ዲኤክስዋይ ነታ ሚኒ ዞን ንዓ ብሬክ እንድሕር ገይራታ ናይ ሪቨርሳል ሳይን እንተሪኣትና ጥራሕ ኢና ጆይን ክንገብር ንኽእል ማለት እዩ። እንተዘይኮይኑ ግን we have to wait ክሳብ ማርኬት ዝኾነ ዳይሬክሽን ዝህበና we have to wait ቀፂልና ሕጂ እንደምንታይ እዩ ዩሮ ዩኤስዲ and ጂቢፒ ዩኤስዲ not yet ready ኣብ ሓደ መዓልቲ ባይ ማንደይ ሬዲ ክኾና እንብለን ሰጣብሳ ኣይኮናን ማለት እዩ። ኦልሬዲ እቲ ኤክስፓንሽን ፌዝ ኣትየንኦ ስለ ዘሎ ካልእ ጂቢፒ ዩኤስዲ ጂቢፒ ጂፒዋይ ኣብ ዝሓለፈ እንድሕር ሪእና ኣራውንድ ዲስ ኤሪያ ሪጀክት ፕራይስ ክንረክብ እሞ where was that ካብዚ ኤሪያ እዚ ኤኒዌይ ፕራይስ ብሬክ እንድሕር ገይርና ናይ ባይ ወይ ድማ ንሴል ኢልና ርኢና ነርና ስቲል ፕራይስ ኮምፕሊትሊ ቡሊሽ ኮንትሮል እዩ ዘሎ ከምዝርአዮ ዘለና። ሕጂ ግን which is nice one ክሊር ዝኾነ ኤሪያ ኦፍ ቫሊ ፎርም ገይራትልና ኣላ ኣለና ቨሪ ክሊር ኤሪያ ኦፍ ቫሊ ፎርም ገይራትልና ኣላ። ሕጂ ሴልስ ናይ ጂቢፒ ጂፒዋይ እቲ ዝዓበየ ሴል ናይ ጂቢፒ ጂፒዋይ 205.09 እዚኣ ስትራክቸር እዚኣ ብሬክ እንድሕር ገይራትልና ኦል ደ ዌይ ሴል ፖዚሽን ክንሕዝ ንኽእል ኢና ማለት እዩ። ቢዩቲፉል ትረንድ ኣለና at the same time ድማ ቢዩቲፉል ኤሪያ ኦፍ ቫሊ ብሬክ ኣውት ንፅበይና ማለት እዩ። እንተዘይኮይኑ ግን ፕራይስ ስትሬት ኣወይ ነዚ ስትራክቸር እዚ እንድሕር ብሬክ ገይርልና ኦል ደ ዌይ ባይ ናይ ምኻድ ተኽእሎ ክህልዎ እዩ ማለት እዩ። ክሳብ ኣብ ዝሓለፈ ኣናላይዝ ጌርና ነርና ብናይ ሃየር ታይም ፍሬም ለሚ ሚኒማይዝ ሞ ክሳብ ኣብዚ ናይ ምውፃእ ተኽእሎታት ክህልዎ እዩ ማለት እዚ ማርኬት እዚ ንባይ ብሬክ እንድሕር ገይራትልና ሕጂ ኦል ደ ዌይ ክሳብ 220 ቴክ ፕሮፊትና ጌርና ክሳብ ኣብኡ ባይ ፖዚሽን ክንሕዝ ንኽእል ኢና። ኣብ ናይ ስሞለር ታይም ፍሬም እንድሕር ቀይርናያ ሕጂ ራይዋታ ቢዩቲፉል ማርኬት ስትራክቸር ፎርም ጌራትልና ዘላ ሄር this is stop hunt price straight away in ሕጂ ድማ ሪቴስት ገብረልና ኣሎ ንስትራክቸር እዚ ነዚ 206.17 ስለዚ ካብዚ ቢሪሽ ካንድል 4 ኣዋር ተረኺብና ድማ ስቶፕ ሎስ ናትና ኣባብ እዚኣ ስቶፕ ሃንት ጌርና ሴል ፖዚሽን ክንርኢ ንኽእል ኢና ክሳብ እዚኣ ማለት ናይ 100 ፒፕ። እቲ ዝዓበየ ሴልስ ግን ኣብ ጂቢፒ ጂፒዋይ ዝዓበየ ሴል ናትና 205.096 ኤሪያ እዚኣ እንድሕር ብሬክ ገይራትልና ኦል ደ ዌይ ሴል ፖዚሽን ክንሕዝ ኢና ማለት እዩ።
ኔክስት ዝበለፀት ማለት እዩ ካብ ኩለን ኣብ ኣኩሚሌሽን ፌዝ ኣትያ ዘላ ዩሮ ኤዩዲ ዩሮ ኤዩዲ እንድሕር ርኢናያ ቢዩቲፉል ዝኾነ ማርኬት ስትራክቸር ፎርም ጌራትና ኣላ 1.61 ኣለርቲ ክንገብረላ ንኽእል ኢና ኣለርቲ ብዚኣ ሬት ኣለርት anyway ነዚኣ 1.61 ብሬክ እንድሕር ጌራትልና ባይ ፖዚሽን ክንብል ኢና ናብ 1.61 ኣብ ናይ ሴልስ እንድሕር መፂና ድማ let me show you in a bigger time frame price ነዚ 1.59 ኤሪያ ነዚ እንድሕር ብሬክ ጌራትልና ድማ ስትሬት ኣወይ ታርጌትና ናብ 1.52 ጌርና ምክንያቱ ፕራይስ ነዚ ኢምባላንስ ስትራክቸር ባላንስ ናይ ምግባር ዝለዓለ ስለ ዘለዎ ክሳብ ኣብዚ ድሮፕ ኣውት ክንፅበያ ኢና ማለት ስለዚ ደ ቤስት ዋን ዩሮ ኤዩዲ ናይዚ ሰሙን እዚ ቅድሚ ጂቢፒ ዩኤስዲ ኤንድ ዩሮ ዩኤስዲ ንምንታይ ይሰርዓ ኣለኹ እንድሕር ኢልና ኦረዲ እቲ ንሳተን ላስት ዊክ ዝነበረኦ ስትራክቸር ንሳ ሕጃ ፎርም ጌራትልና ዘላ ማለት ስለዚ ቨሪ ክሊን ኣላትና ቨሪ ናይስ ዋን እዚኣ ብሬክ ኣውት ድማ ኦል ደ ዌይ ክንሕዛ ኢና ማለት እዩ ኦኬ ካልእ ናይ ሚስተር ጎልድ ሎክ ሕጂቲ ቀዲምና ንዛረበሉ ፀናሕና ቴክኒካልስ ብጣዕሚ ኢምፖርታንት እዮም ቴክኒካልስ ር ኪንግስ ንብሎም ፀናሕና ራዮ ላስት ዊክ ናይ ጎልድ እንድሕር ርኢናያ 2.338 ብሬክ ኣውት ኢልና ማለት ዲስ ኢዝ ደ ብሬክ ኣውት እዚኣ ብሬክ ምስ ገበረትልና ቀዳመይቲ ታርጌት እዚያ as we can see next ታርጌት እዚያ ሕጂ ድማ ናበይ ትኸይዳ ኣላ ወይ ድማ ክሳበይ ናይ ምብፃሕ ተኽእሎ ኣለዋ ኢልና ነርና 2.44 ናብዚ ናይ ምውፃእ ተኽእሎ ኢልና ነርና ዝሓለፈ ማለት እዩ ሕጂ ኦረዲ ትሬን ሃዝጎን ናህና ባቡር ከይዳ ስለዚ ኣብዚ ዝኾነ ንኣትወሉ ነገር የብልናን this one was our entry ሕጂ ድማ ብክልተ መንገዲ ክሪኣ ኢና ማለት እዩ ነምበር 1 ስትሬት ኣዌይ ፕራይስ ብሬክ እንድሕር ጌራትልና ኦል ደ ዌይ ክንከይድ ኢና ማለት እዩ ብሬክ ኢንድሪቴስ ክሳብ ኣብዚኣ ስትራክቸር እዚኣ ወይ ድማ ልክዕ ተመሳሰልቲ እየን ሕጂ ራይ ጂቢፒ ዩኤስዲ ዩሮ ዩኤስዲ ኤንድ ጎልድ ሒዞሞ ዘለዉ ናይ ማርኬት ስትራክቸር ር ኳይት ሲሚላር ፕራይስ ድማ እንድሕር ናብዚ ሪትሬስ ጌርልና ወይ ድማ ሪጀክሽን እንድሕር ራኺብና ክሳብ ኣብ ሴል ክንብል ኢና ኦቨርኦል ግን I'm not looking for sell on gold there is potential market move all the way to the up ስለዚ ኢንትሪ ፖዚሽን እንድሕር ራኺብና ኣብዚ 2.292 ኤሪያ ንባይ ፖዚሽን ጥራሕና ክንርኢ ማለት እዩ ኦቨርኦል ድማ ናብ 2444 ናይ ምውፃእ ተኽእሎ ክህልዋ እዩ ሕጂ ካብ ናይ ላስት ዊክ እንድሕር ርኢናዮም ጎልድ ጂቢፒ ዩኤስዲ ኤንድ ዩሮ ዩኤስዲ ሲሚላር ኮይኑ እሞ ከዓ ልዕሊ 100-200 ፒፕ ዝኸውን ኦል ደ ዌይ ናይ ጎልድ እንድሕር ርኢናያ ዳርጋ ከባቢ 500 ፒፕ ማለት እዩ ኦል ደ ዌይ ከይድዎ ዘሎ እንድሕር ርኢና ኣንሲ እሞ ድማ ቨሪ ክሊር ኤንድ ኒት ዝነበረት ማለት ስለዚ እዚኣ ሰሙን እዚኣ ድማ ፖቴንሻሊ ዩሮ ኤዩዲ ደ ቤስት ላትና ቀዳመይቲ ማለት እዩ ብድሕሪኡ ድማ እቶም ዩሮ ዩኤስዲ ኤንድ ጂቢፒ ዩኤስዲ ከምኡውን ጂቢፒ ጂፒዋይ ከዓ እዚኦም ድማ ልክዕ ነዚ ናይ ሰሙን እዚ ፎርም ክደግሙልና ይኽእሉ እዮም ማለት እዩ ብልክዕ እኮ እቲ ስትራክቸር ፎርም ገይሮሞ ዘለው ከምዚ ናይዚ ናይስ ኣይንብልን ኢና ግን ብሓፈሽኡ ሲፒኣይ ስለ ዘለና ከምኡውን ናይ ኒውዚላንድ ናይ ኢንተረስት ሬት ስለ ዘለና ኔክስት ዊክ ንሳቶም ቁርባ ማርኬት ቮላቲሊቲ ክሪኤት ክገብሩ ይኽእሉ እዮም እዚ ሙቭ ድማ it will happen ስለዚ ነዚ ሰሙን እዚ ሒዘን መፅአ ዝነበርኩ ሰጣብ ነዚ ይመስላ ስለምክትታልኩም ብጣዕሚ እየ ዘመስግን እንድሕር ፈቲኹሞ ወይ ድማ እንድሕር ትጥቀሙሉ ኢኹም ድማ ኣብ ኮመንት ርእቶኹም እንድሕር ሂብኩም ብጣዕሚ ደስ ይብለኒ እቶም ላይቭ ትሬድ ትገብሩ ማለት እዩ ኣብ ናተይ ኣካዳሚ ዘለኹም ግን ትሬድ እትገብሩ ሰባት ድማ ዝኾነ ሓገዝ እንድሕር ደሊኹም I am here to help ማለት እዩ ኣብ ኮመንት እንድሕር ፅሒፍኩምለይ ወይ ድማ ብዋትስኣፕ ቴሌፎን ስለ ዘለው ኣብቲ ቪድዮ ቴሌፎን ኮንታክት እንድሕር ጌርኩምኒ ዝኾነ ዘሎ ሓገዛት ዓቕመይ ዘፍቅዶ ማለት እየ ክሕብረኩም ተሓገዘኩም ይኽእል እየ ደጊመ
ሰናይ ናይ ትሬድን ሰሙን ንኩልና ኣብ ዘለና ሰላምን ጥዕናን ቻው